ሰላም፣ ከመይ ትውዕሉ ዝኸበርኩም ተዓዘብትና? ንሎሚ ዓርቢ ቀትሪ ዝተዳለወ ዜና ውሽጢ ሃገርን ወጻእን ሒዝና ቀሪብና ኣሎና። ቀንዲ ነጥብታት ዜና ፈለማ። ማሕበር ቤተ መጽሓፍትን ሓበሬታን ኤርትራ ዓውደ ዘተ ወዲቡ። ነበርቲ ፓንኮ ናይ 24 ሰዓታት ኣገልግሎት ኤሌክትሪሲቲ ክረኽቡ በቒዖም። ኣብ ንኡስ ዞባ ሓጋዝ መስርሕ ምጥርናፍ ዓድታት ብጽቡቕ ይሰላሰል ኣሎ። ኣብ ሶማል ብሽበራዊ መጥቃዕትታት ሰብኣውን ንዋታውን ክሳራታት ወሪዱ። ፕረዚደንት ሰኔጋል ማኪ ሳል ንኻልኣይ እብረ ተመሪጹ። ሩስያን ቻይናን ኣብ ቬኔዙዌላ ምርጫ ክካየድ ንዝቐረበ እማመ ተቓዊመንኦ። ማሕበር ቤተ መጽሓፍትን ሓበሬታን ኤርትራ ኣብ ኣስመራ ዓውደ ዘተ ወዲቡ። ወኪል ኤሪና ዮናታን የዕብዮ ንዘዳለዎ ጸብጻብ ሚኪኤል ሓድጉ ከንብቦ እዩ። ማሕበር ቤት መጻሕፍትን ሓበሬታን ኤርትራ፣ ሓበሬታ ናብ ፍልጠት ንምቕያር ኣብ ዝሕግዝ ንጥፈታትን ውህደትን ዘተኮረ ዓውደ ዘተ ብ28 ለካቲት ኣብ ኣስመራ ኣካይዱ። ኣብቲ ወከልቲ ዝተፈላለያ ሚኒስትሪታት፣ ሃገራውያን ማሕበራትን ካልኦትን ዝተረኽቡሉ ዓውደ ዘተ፣ ፕረዚደንት ማሕበር ኣቶ ክፍሎም ሚካኤል፣ ሰረት ፍልጠት ምስ ታሪኽ ሕትመት ብዝተኣሰር መዐቀኒ ከም ዝዕየር ጠቒሱ፣ ወዲ ሰብ ኣብ ዝሓለፈ ኣማኢት ዓመታት ኣብ ህይወትን ምቹእነትን ርኡይ ለውጢ ንምምዝጋብ ብዘካየዶ ጻዕሪ፣ ናይ ምህዞ ንጥፈታትን ኣብ ሞባይል ኮምፒውተርን ኢንተርነትን ከም ዝበጽሐ ሓቢሩ። ኣብቲ ዓውዲ ዘተ፣ ፍልጠትን ኣፍራይነትን፣ ፍልጠትን ስሉጥነትን፣ ሓበሬታን ፍልጠትን ብመንጽር ጽልዋኦም ኣብ ቁጠባዊ፣ ማሕበራዊ፣ ፖለቲካውን ባህላውን መዳያት፣ ከምኡ እውን ቴክኖሎጂን ሓበሬታን ኣብ ምድላብ ፍልጠትን ምምሕያሽ መነባብሮን ዘለዎ ኣስተዋጽኦን ምሕደራን ፍልጠትን ኣብ ዝብሉ ዛዕባታት መጽናዕታዊ ጽሑፋት ቀሪቡ። ተሳተፍቲ ኣብቲ ወረቓቕቲ ድሕሪ ዘካየድዎ ዘተ፣ ኣብ ስራሕ ምእካብ ሓበሬታን ፍልጠትን ዝሕግዙ ሓሳባት ኣፍሲሶም። ኣብ መዛዘምቲ ዓውዲ ዘተ፣ ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ምርምርን ምምዕባል ዓቕሚ ሰብን ኣቶ ጴጥሮስ ሃይለማርያም ኣብ ዘስምዖ ቃል፣ እቲ ዓውዲ ዘተ ነቲ ፍልጠትን ሞያን ዝዓጠቐ ሕብረተሰብ ንምህናጽ ዝሰላሰል ዘሎ መደባት ዘነቓቕሕን ዝድርዕን ምዃኑ ብምጥቃስ፣ ንወደብቲ ኣካላት ምስጋና ኣቕሪቡ። ኤሪና ዝተወከሰቶም ተሳተፍቲ ዶክተር ሓሊማ መሓመድን መምህር ተመስገን ስዩምን፣ ንኣገዳስነት ናይቲ ዓውዲ ዘተ ኣብ ምእካብ ሓበሬታን ፍልጠትን ዝጸንሐ ባህሊ ኣብ ምኹስኳስን ምምዕባልን፣ ከምኡ እውን ፍልጠት ኣብ ምስግጋር ሓጋዚ ምዃኑ ብምሕባር፣ ከምዚ ዓይነት ዓውዲ ዘተ ብቐጻሊ ክካየድ ተላብዮም። ማሕበራዊ ኣገልግሎታት ክሳብ ዝረሓቐ ከባቢታት ብምዝርጋሕ፣ ህዝቢ ብቐረባ ተረባሒ ንክኸውን ሓያሎ ፕሮጀክትታት ክትግበሩ ጸኒሖም እዮም። ሓደ ካብዚኦም ኣብ ምምሕዳር ከባቢ ፓንኮ ዝተዋደደ ፕሮጀክት ኣገልግሎት ኤሌክትሪሲቲ እዩ። ጋዜጠኛ ኣማኑኤል ተስፋይ ንዘዳለዎ ጸብጻብ ዳናይት ገብረሂወት ከተቕርቦ እያ። ነበርቲ ምምሕዳር ከባቢ ፋንኮ ብምትሕብባር ኮርፖሬሽን ኤሌክትሪክሲቲ ኤርትራ፣ ንግዳዊ ኮርፖሬሽን ቀይሕ ባሕሪ፣ መንግስታዊ ጋራጃት ጨንፈር ዞባ ጋሽ ባርካን ምምሕዳር ንኡስ ዞባ ተሰነይን ዘድሊ ንዋታዊ ቀረብ ስለ እተገብረ፣ ተጠቀምቲ ናይ 24 ሰዓታት ኣገልግሎት ኤሌክትሪክሲቲ ክኾኑ በቒዖም። ኣመሓዳሪ እቲ ምምሕዳር ከባቢ ኣቶ ኢብራሂም መሓመድ ኣብ ዝሃቦ ሓበሬታ፣ እቲ መደብ ኣብቲ ከባቢ ቀዳምነት ዘድልዮም ልምዓታዊ መደባት ስለ ዝነበሩ ተደናጒዩ ምጽንሑ ጠቒሱ፣ ነበርቲ ንዘርኣይዎ ውፉይ ተሳታፍነት ሞጒሱ። ኣስታት 360 ዝኸውን ባሎ ኣብ ውሽጢ ዓዲ ተኪልና ኣለና። ክንታቶሪ 136 ካብ እንዳ ሴዳው ተረኪብና፣ ድሮ ሕጂ ኣብ ስራሕ ኣትየን ኣለዋ፣ የብርሃ ኣለዋ። ሕጂ ንኩሉ ከረክብ ከኣ መደብ ኣለና። ነቲ ስራሕ ዝመርሐ ኣባል ኮርፖሬሽን ኤሌክትሪክሲቲ ኤርትራ መንእሰይ ዮናስ ሓጎስ ብወገኑ፣ ብመሰረት ርእሰ ውጥን ፋንኮ ኣስታት 400 ዓንድታትን ሰለስተ ትራንስፎርመራትን ብህዝብን ኣባላት ህዝባዊ ሰራዊትን ከም እተተኽለ፣ ኣብ ቀዳማይ ገጽ ድማ 133 ቆጸርቲ ከም እተዓደላ ብምሕባር፣ እቲ ጠለብ እናወሰኸ ይመጽእ ከም ዘሎ ኣረዲኡ። ነበርቲ ብግድኦም መንግስቲ ሽግሮም ተገንዚቡ ብዝወሰዶ ተበግሶ፣ ኣብ መነባብሮኦም መሰረታዊ ለውጢ ከምጽኡ ከም ዝሓገዞም ብምሕባር፣ እቲ ስራሕ ክዕወት ንዝጸዓሩ ኣካላት መንግስቲ ኣመስጊኖም። ማሕበራዊ ኣገልግሎት ኣብዚ ዓዲ እዚ ብቀዳምነቱ ሕክምና ኣሎ፣ ቤት ትምህርቲ ካብ ቀዳማይ ክሳብ ሻምናይ ክፍሊ ኣሎ፣ ማይ ኣሎ። ተሪፉ ዝነበረ ንዛረበሉ ዝነበረ ወይ ህዝቢ ምዕዝምዛም ዝገብረሉ ዝነበረ ኤሌክትሪክ እዩ። ካብ ዕለት 7 ወርሒ 1 2019 ኣትዩ ኤሌክትሪክ። እቶም ቀዳሞት ዝተመዝገቡ ኩሎም ኤሌክትሪክ ኣትዮም። ኤሌክትሪክ ኣትዩና፣ ሕክምና ኣትዩና፣ ዝተፈላለየ ንወዲ ሰብ ዝጥቀመሉ ኩሉ ኣትዩ ማለት እዩ። ሕጂ ቁሩብ ኤሌክትሪክ ኣትዩና፣ ሕጂ ቁሩብ ዘድልየና ዘሎ እንታይ እዩ? ኤሪቴልኒ እዚኣ ጽርግያ ናይ ተሰነይ ተራኽብን ከዓኒ እዚአን ተዕረያልና እየ ዝብል ኣነ። እንተዘይኮይኑ ካልእ ብጣዕሚ ሕጉሳት ኢና። ኣብ ምምሕዳር ከባቢ ፋንኮ 3500 ስድራ ቤታት ይነብራ። ምጥርናፍ ዓድታት መሰረት ርጉእ ህይወትን ምዕባለን ሕብረተሰብ ምዃኑ ብምእማን ኣብ ንኡስ ዞባ ሓጋዝ ብዝለዓለ ይስርሓሉ ከም ዘሎ ኣመሓዳሪት ንኡስ ዞባ ወይዘሮ ኣምና ሓጅ ዑስማን ገሊጻ። ኣብቲ ምስ ነበርቲ 15 ምምሕዳራት ከባቢ ዝገበረቶ ርክብ ወይዘሮ ኣምና ከም ውጽኢት ናይቲ ዝሰላሰል ዘሎ መደብ 15 ዓድታት ምምሕዳራት ከባቢ ጉልያን ሸንጌን ኣብ ሓሽሻይ ተጠርኒፈን ተረባሕቲ ኣገልግሎታት ትምህርቲ፣ ጥዕና፣ ማይን መጓዓዝያን ኮይነን ምህላወን ጠቒሳ፣ እቲ መስርሕ ኣብተን ዝተረፋ ከባቢታት ይቕጽል ምህላው ሓቢራ። ኣብቲ ንኡስ ዞባ ብሓያል ጻዕሪ ህዝብን መንግስትን ካብ መዋእለ ህጻናት ክሳብ ካልኣይ ደረጃ 35 ኣብያተ ትምህርቲ፣ ሓሙሽተ መደበራት ጥዕናን ሓንቲ ኮማዊ ሆስፒታልን ከምኡውን ብርክት ዝበላ ፕሮጀክትታት ማይን ኣገልግሎት መጓዓዝያን ከም እተዋደዱ ዝገለጸት ወይዘሮ ኣምና፣ ህዝቢ ብግቡእ ክጥቀመሎምን ንምዕባሊኦም ክሰርሕን ተላብያ። ተሳተፍቲ ብወገኖም ተሪፈን ዘለዋ ዓድታት ብምጥርናፍ ዝርግሐን ውሕስነትን ማሕበራዊ ኣገልግሎታት ንምርግጋጽ ዘለዎም ድልውነት ብምርግጋጽ፣ ሓደስቲ ዝተመርጹ ኣመሓደርቲ ቀላሲ ተራ ክጻወቱ ኣዘኻኺሮም። ተቐማጦ ዓዲ መንጎቲ ንኡስ ዞባ መንደፈራ ብ26 ለካቲት ኣብ መወከሲ ሆስፒታል ዞባ ደቡብ ንዝሕከማ ዘለዋ ግዳያት ፊስቶላ ብምብጻሕ ዓይነታዊ ደገፍ ኣበርኪቶሙለን። እቲ ብተበግሶ ኣዴታት ዝተወደበ መደብ ኣካል ናይቲ ብህዝብን መንግስትን ዝግበረለን ዘሎ ሓገዝን ናብዮትን ምዃኑ ዝሓበረ ኣመሓዳሪ ምምሕዳር ከባቢ ዓዲ መንጎቲ ኣቶ ዓጣ ዓብደልዋስዕ፣ ናውቲ ጽሬትን ክዳውንትን ከም ዘጠቓልል ሓቢሮም። ኣብ መወከሲ ሆስፒታል መንደፈራ ክኢላ መጥባሕቲ ማህፀን ዶክተር ሃብተ ሃይለ መለኮት ኣብ ዘስምዖ ቃል፣ ጠንቂ ፊስቱላ ናብ ዕጉት ሕርሲ ዘምርሑ ምስፋይ ርሕምን መርዓ ትሕቲ ዕድመን ከምኡውን ኣብ እዋን ጥንስን ሕርስን ግቡእ ሕክምናዊ ክንክን ዘይምግባር ምዃኑ ብምግላጽ፣ ብሚኒስትሪ ጥዕናን ካልኦት ኣካላትን ብዝካየድ ዘሎ ኣብ ምብራኽ ንቕሓት ዘተኮረ ጎስጓሳት ቁጽሪ ግዳያት ፊስቱላ ካብ ግዜ ናብ ግዜ ይጎድል ከም ዘሎ ገሊጹ። ሜዲካል ዳይሬክተር መወከሲ ሆስፒታል መንደፈራ ዶክተር ሳይሞን ወልዶ ብወገኑ፣ ግዳያት ፊስቱላ ዝኾና ደቂ ኣንስትዮ ጸገመን ብፍሉይ ተራእዩ ናይ ሕክምናን መነባብሮን ወጻኢታት ብመንግስቲ እናተሸፈነለን ሕክምናዊ ክንክን ይረኽባን ርኡይ ምምሕያሽ የርእያን ከም ዘለዋ ብምጥቃስ፣ ብሰንኪ ራሕቅን ካልእ ጸገምን ናብ ትካል ጥዕና ዘይመጻ ግዳያት ፊስቱላ ናብ ሕክምና ንምምጽአን ኣብ ዝግበር ጻዕሪ መቕርበንን ሕብረተሰብን ኣድላይ ምትሕብባር ክገብሩ ተላብዮም። እተን ሕክምናዊ ክንክን ዝግበረለን ዘሎ ግዳያት ፊስቱላ ኣብ ዝሃብኦ ርእይቶ፣ ቅድሚ ሎሚ ብሰንኪ ዝነበረን ጥዕናዊ ጸገም ካብ ዝኾነ ማሕበራዊ ንጥፈታት ተገሊለን ከም ዝነበራ ብምዝካር፣ ኣብዚ እዋን እዚ ግና ሳላ ዝግበረለን ዘሎ ሕክምናዊ ናብዮትን ካብ ሕብረተሰብ ዝረኽብኦ ዘለዋ ሞራልን ንዋታውን ደገፋት ኩነታተን ይመሓየሽን ይሓውያን ከም ዘለዋ ሓቢረን። ኣብ ማእከል ሞያዊ ስልጠና ቁርደት ንዝስልጥኑ ዘለዉ መንእሰያት ኣፍልጦኦም ኣብ ሕጊ ንምብራኽ ዝሕግዝ ኣስተምህሮ ተወዲቡ። ኣዛዚ መደበር ፖሊስ ንኡስ ዞባ ቁርደት ተለንተ ኢዮብ ተስፋዝጊ፣ መንእሰያት ብሞያን ኣካዳምን ሰጒሞም ኣድማዒ ኣበርክቶ ንኽህልዎም ኣብ ሕጊ ዘለዎም ኣፍልጦ ክብ ብምባል ካብ ገበናትን በደላትን ክርሕቁ ከም ዝግባእ ብምሕባር፣ ካብ ሃሰይቲ ወልፍታት ዘይስነ ምግባራዊ ኣካይዳን ጸቕጢ መዛኑን ርሒቖም ግዜኦም ብዝግባእ ክጥቀምሉ መኺሮም። ኣብ ዝሓለፈ ዓመት ብዛዕባ ዝተመዝገበ ገበናት፣ በደላት፣ ገበናትን ሓደጋታት ተሽከርከርትን መብርሂ ዝሃበ ተለንተ ኢዮብ ኣብ መወዳእታ፣ መምርሒ ፍቓድ ዘይብልካን መስተ ሰቲኻን ተሽከርካሪት ካብ ምምራሕ ክቑጠቡ፣ ፍሬኖን መብራህትን ዘይብለን ብሽግለታታት ከይጥቀሙን ኣብ ብሽግለታ ከይጎራበቱን ኣጠንቂቑ። ሰልጠንቲ ብጊዶም እቲ ዝተዋህቦም ኣስተምህሮ ንቕሓቶምን ኣፍልጦኦምን ኣብ ሕጊ ዘበርኽ ብምዃኑ ቀጻልነት ክህልዎ ተላብዮም። ዝስዕብ ዜና ወጻኢ እዩ፣ ዝኸበርኩም ተዓዘብትና። ብ28 ለካቲት ምሸት ኣብ ከተማ ሞቓዲሾ ሶማል ብዝተፈጸመ ማንታ መጥቃዕትታት ቦምብ ሰብኣውን ንዋታውን ክሳራታት ወሪዱ። በቲ ኣብ ሆቴል ዝተኻየደ መጥቃዕቲ ብውሕዱ 10 ሰባት ከም እተቐትሉን ዓሰርተታት ከም ዝቖሰሉን ማዕከናት ዜና ገሊጸን። እቲ መጥቃዕቲ ብዘስዓቦ ባርዕ ኣብ ልዕሊ እቲ ሆቴልን ከባቢኡ ዝነበረ ኣባይትን ዕንወት ከም ዝወረዶ ሰብ መዚ ሶማል ሓቢሮም። ሽበራዊ ጉጅለ ኣልሸባብ ናይቲ መጥቃዕቲ ሓላፍነት ወሲዱ ኣሎ። ፕረዚደንት ሰኔጋል ማኪ ሳል ንኻልኣይ እብረ ነታ ሃገር ክመርሕ ተመሪጹ። ፕረዚደንት ሳል ክካየድ ኣብ ዝቐነየ ፕረዚደንታዊ ምርጫ ልዕሊ 58 ሚእታዊት ድምጺ ብምርካብ ከም እተዓወተ እዩ ኮሚሽን ምርጫ እታ ሃገር ብ28 ለካቲት ኣፍሊጡ። በዚ ድማ ወዲ 58 ዓመት ፕረዚደንት ማኪ ሳል ንዝመጽእ 5 ዓመታት ነታ ሃገር ክመርሕ እዩ። ፕረዚደንት ሳል ኣብ ምምሕያሽ ቁጠባ ሃገሩ እወታዊ ተራ ከም እተጻወተ እዮም ጸብጻባት ዝሕብሩ። ሩስያን ቻይናን ኣብ ቨነዙዌላ ኣብ ቀረባ ግዜ ምርጫ ክካየድ ብባይቶ ጸጥታ ሕቡራት ሃገራት ንዝቐረበ እማመ ናይ ቀውፊ መሰለን ተጠቒመን ዓጊተንኦ። እቲ ብኣሜሪካ ዝተነድፈ እማመ ባዕሉ ፕረዚደንት ቨነዙዌላ ምዃኑ ንዝኣወጀ ሁዋን ጓይዶ ንምድጋፍ ዝዓለመ ምዃኑ እየን ሩስያን ቻይናን ዝወቕሳ። ንወግዓዊ መንግስቲ ኒኮላስ ማዱሮ ደገፈን ዝህባ ዘለዋ ሩስያን ቻይናን ኣብታ ሃገር ተፈጢሩ ዘሎ ፖለቲካውን ማሕበረ ቁጠባውን ዘይምርግጋእ ንምህዳእ ጻዕረን ከሐይላ ምዃነን ኣፍሊጠን ኣለዋ። ቱርክን ኢራንን ዝርከበአን ካልኦት ሃገራት እውን ንፕረዚደንት ኒኮላስ ማዱሮ ደገፈን ይገልጻ ኣለዋ። ኣብ ቬነዙዌላ ዝግበር ግዳማዊ ምትእትታው ነቲ ኩነታት መሊሱ የጋድዶ ከም ዘሎ እዮም ናይ ቀረባ ተዓዘብቲ ዝሕብሩ። ቱርኪ ኣብ ታሪኻ ዝዓበየ ምዃኑ ዝተገልጸ ልምምድ ሓይሊ ባሕሪ ተካይድ ኣላ። ኣብዚ ኣብ ማእከላይን ጸሊምን ባሕሪ ዝካየድ ዘሎ ንሓደ ሰሙን ዝቕጽል ልምምድ ሳብማሪናት ዝርከበአን ልዕሊ 100 መራኽብ ውግእን ኣሽሓት ወተሃደራትን ይሳተፉ ከም ዘለዉ ተገሊጹ። ዕላማ እዚ ልምምድ ወተሃደራዊ ዓቕማ ንምጉልባት ብሓፈሻ፣ ጸጥታ ማያዊ ግዝኣታ ንምውሓስ ድማ ብፍላይ ምዃኑ ቱርኪ ኣፍሊጣ። ሓይሊ ባሕሪ ቱርኪ ድሕሪ ውሑድ ኣዋርሕ እውን ተመሳሳሊ ልምምድ ከካይድ ምዃኑ ኣፍሊጡ ኣሎ። ፕረዚደንት ሩስያ ቭላድሚር ፑቲንን ቀዳማይ ሚኒስተር እስራኤል ቤንያሚን ነታንያሁን ኣብ ከተማ ሞስኮ ተራኺቦም ብዛዕባ ኩነታት ሶርያ ዘትዮም። ኣብቲ ብ27 ለካቲት ዝተኻየደ ርክብ፣ ቀዳማይ ሚኒስተር ነታንያሁ ወተሃደራዊ ህላወ ኢራን ኣብ ሶርያ ከብቅዕ ሩስያ ጸቕጢ ክትገብር ጸዊዑ። ሃገሩ ኣብ ሶርያ ኣብ ልዕሊ ዝርከብ ዒላማታት ኢራን ክተካይዶ ዝጸንሐት መጥቃዕትታት ከም እትቕጽሎ፣ በዚ ድማ ኩነታት ሶርያ መሊሱ ከይገድድ እዩ ቀዳማይ ሚኒስተር ነታንያሁ ጠንቂቑ። ሩስያ ነዚ ጻውዒት ብዝምልከት ብዛዕባ ዝሃበቶ መልሲ ዛጊት ዝኾነ ሓበሬታ እኳ እንተዘየለ፣ ህላወ ኢራን ኣብ ሶርያ ኣንጻር ሽበራ ኣብ ዝካየድ ዘሎ ቃልሲ ኣገዳሲ ምዃኑ እያ እትኣምን። በዚ ድማ ፕረዚደንት ቭላድሚር ፑቲን እወታዊ ምላሽ ከም ዘይህበሉ ተንተንቲ ይእምቱ። እዚ ከምዚ ኢሉ እንከሎ፣ ክልቲኦም መራሕቲ ነቲ ሩስያ ኣብ ዝሓለፈ ቀረባ ኣዋርሕ ኣብ ሶርያ ዘዋፈረቶ S-300 ዝተባህለ ጸረ ሚሳይል ብዝምልከት እውን ከም እተዘራረቡ ተገሊጹ። እስራኤል ኣብ ወርሒ መስከረም 2018 ነፋሪት ሩስያ ኣብ ሶርያ ድሕሪ ምውዳቓ፣ መንግስቲ ሶርያ ነቲ ጸረ ሚሳይል ክተክል ከም ዝወሰነ ይዝከር። ፓኪስታን ምስ ህንዲ ተፈጢሩ ንዘሎ ወተሃደራዊ ረጽሚ ንምህዳእ ንዝሓዘቶ ፓይሎት ህንዲ ናጻ ክትለቆ ወሲና። ብ27 ለካቲት ክልተ ነፈርቲ ህንዲ ወቒዑ ከም ዘውደቐ ዝሓበረ ሓይሊ ኣየር ፓኪስታን፣ ክልተ ኣብረርቲ ከም እተቐትሉን ሓደ ከም እተማረኸን ኣቐዲሙ ምግላጹ ይዝከር። እቲ ኣብራሪ ሎሚ 1 መጋቢት ክልቀቕ ምዃኑ ዝሓበሩ ሰብ መዚ ፓኪስታን፣ እቲ ውሳነ ነቲ ተኸሲቱ ዘሎ ወጥሪ ኣብ ምህዳእ ተርኡ ክጻወት ዘለዎም ተስፋ ገሊጾም ኣለዉ። ቀዳማይ ሚኒስተር ፓኪስታን ዕምራን ኻን፣ ሃገሩ ነቲ ሓድሽ ወተሃደራዊ ክስተት ብዘተ ንምፍታሕ ቅሩብነት ከም ዘለዋ ብ27 ለካቲት ሓቢሩ እዩ። እዚ ኣብ መንጎ ክልተ ወነንቲ ኒውክልየሳዊ ኣጽዋር ዝኾና ሃገራት ተፈጢሩ ዘሎ ሓድሽ ወተሃደራዊ ወጥሪ ኣብ ውሽጢ 50 ዓመታት ዝኸፍአ ምዃኑ ጸብጻባት ይጠቕሱ። እቲ ረጽሚ ብ14 ለካቲት ኣብቲ ህንዲ እተመሓድሮ ክፋል ዞባ ካሽሚር ድሕሪ ዝተኻየደን 46 ወተሃደራት ዝቐዘፈን ሽበራዊ መጥቃዕቲ እዩ ስዒቡ። ዝኸበርኩም ተዓዘብትና፣ ዜና ተዛዚሙ ኣሎ። ዝተረፈ መደባትና ክትከታተሉና ደጊምና ብኽብሪ ንዕድም። ብሩኽ መዓልቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት እንሆ። ሃገራዊት ጋንታ መንእሰያት ኤርትራ ምስ ጋንታ ኩዕሶ እግሪ መንእሰያት ዞባ ስቨርድሎቭስኪ ሩስያ ትማሊ ሓሙስ ኣብ ሰዓታት ድሕሪ ቀትሪ ኣብ ስታድዩም ኣስመራ ናይ ምሕዝነት ጸወታ ኣካይዳ። ኣብቲ ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለን ብምክትል ኣመሓዳሪ ዞባ ስቨርድሎቭስኪ ሚስተር ሰርጌ ቤዶንኮ፣ ኣምባሳደር ሩስያ ኣብ ኤርትራ ሚስተር ኣዚም ያራከሜዶቮን ካልኦት ላዕለዎት ሓለፍቲ መንግስትን ግንባርን ሓለፍቲ ሃገራዊ ፌደሬሽን ኩዕሶ እግሪ ኤርትራን ከምኡ ኣሽሓት ኣፍቀርቲ ስፖርት ዝተረኽብሉ ግጥም ኣብ ናይ ቅድሚ ዕረፍቲ ሃገራዊት ጋንታ ኤርትራ ዕብላሊኣ ንኽተረጋግጽ ብዙሕ ኣይተሸገረትን። ኣብ 5ይቲ ደቂቕ ካብ ሳዶር የማነ ብዝረኸበታ ሸቶ 1-0 ክትመርሕ ተራእያ። ኣብ መበል 12 ደቂቕ እውን ካብ ዴቨን ግብጻዊ ካልኣይቲ ሸቶ ብምርካብ ከኣ ንመርሕነታ ክትድርዕ ከላ፣ ድሕሪ ሳልሰይቲ ደቂቕ እዛ ፍጻመ ማለት ኣብ መበል 15 ደቂቕ ካብ ኣጥቃዒኣ ዓሊ ሱሌማን ሸቶ ብምርካብ ነታ ክትወሃሃድ ዝተሸገረት ሩስያዊት ጋንታ ዞባ ስቨርድሎቭስኪ ኣብ ትሕቲ ፍጹም ዕብላሊ የእትያታ። ኣብ መበል 33 ደቂቕ ሃገራዊት ጋንታ ኤርትራ ራብዐይቲ ሸቶ ብምርካብ ንጸወታ 4-0 መሪሓ ናብ ዕረፍቲ ኣምሪሓ። ድሕሪ ዕረፍቲ ኣብ ዝቐጸለ ጸወታ ጋንታ ዞባ ስቨርድሎቭስኪ ሩስያ ኣብ መበል 42 ደቂቕ ካብ ግሪጎሪ ሞሎቬቭ ሸቶ ብምርካብ እትዋት ዝተባህላ ክልተ ኳዕሳስ እውን ኣባኺና እያ። ጸወታ ከኣ ብዓወት ጋንታ መንእሰያት ኤርትራ 4-1 ተዛዚሙ። ኤርትራዊ ቢንያም ግርማይ ኣብ ናይ ትማሊ ሓምሻይ መድረኽ ዙር ሩዋንዳ ቀዳማይ ብምዃን ተዓዊቱ። ናይ ትማሊ ሓምሸይቲ መድረኽ ካብ ካሮንግ ተበጊሳ ኣብ ሙሳንዘ ዝተዛዘመት 138.7 ኪሎ ሜትር ዝርሕቐት እያ ነይራ። ነዛ ሓሓሊፋ ዓቐበታት ዝሓዘለት ውድድር ተቐዳደምቲ ኣብ ሰዓት 37.48 እናተጓዕዙ ኣብ መፈጸምታ ዘብጽሑላ፣ ኣብ መወዳእታ ኤርትራዊ ቢንያም ግርማይ ነቶም ካብ እግሩ ምፍላይ ኣብዮም ዝወዓሉ ምስኡ ዝነበሩ ሓሙሽተ ተቐዳደምቲ ናይ ዝተፈላለያ ክለባት ብምስዓር ንውድድሩ ብ3 ሰዓትን 42 ደቂቕን ባዶ ሓደ ካልኢትን ቀዳማይ ኮይኑ ፈጺምዎ። ሩዋንዳዊ ተቐዳዳማይ ክለብ ዳልኮ ማርሰይ ዮሴፍ ኣሮርያ ብግዜ ከይተበልጸ ካልኣይ ኮይኑ ክኣቱ እንከሎ፣ ወዲ ቸክ ሪፓብሊክ ዳንኤል ትሬክ ብተመሳሳሊ ግዜ ናይ ሳልሳይ ተርታ ሒዙ ናይ መዛዘሚ ሕንጻጽ ረጊጹ። ኣብዛ መድረኽ ኤርትራውያን ተቐዳደምቲ ዝሓዝዎ ደረጃ ምስ እንርኢ፣ ምስ ኣልጀርያዊ ዓዘዲን ላዕቃ ብምዃን ንውድድሩ ብ2 ደቂቕን 58 ካልኢትን ዝፈጸመ ያዕቆብ ደበሳይ 13 ደረጃ ክሕዝ እንከሎ፣ ካብ ዕዉት 3 ደቂቕን 17 ካልኢትን ዝደንጎየ ሄኖክ ሙሉብርሃን መበል 22፣ ኣባል ክለብ ኣስታና ኤርትራዊ መርሃዊ ቅዱስ ብተመሳሳሊ ዝኾነ ግዜ ድሒሩ መበል 30 ተርታ ሒዙ ውድድሩ ክፍጽም እንከሎ፣ ሲራክ ተስፎም ድማ መበል 31 ኮይኑ ኣትዩ። ናይ ክለብ እስራኤል ሳይክሊን ኣካዳሚ ዓወት ገብረ መድህን 13 ደቂቕን 46 ካልኢትን ተበሊጹ መበል 50። ብ23 ደቂቕን 23 ካልኢትን ዝተበልጸ መኽሰብ ድበሳይ ድማ ናይ 59 ቦታ ረኺቡ። ኣብዚ ክሳብ ሕጂ ተኻይዱ ዘሎ ሓሙሽተ መድረኻት ንብጫ ማልያ ናይዚ ውድድር ጌና ኣባል ክለብ ኣስታና ኤርትራዊ መርሃዊ ቅዱስ ብ17 ሰዓትን 33 ደቂቕን 37 ካልኢትን ኣብ ቅድሚት ኮይኑ ኣብ ምቕላሳ ይርከብ። ንናይ ነጥቢ እትወሃብ ማልያ ሩዋንዳዊ ሞይዝ ሞጊሻ ብ48 ነጥቢ ኣብ ዝባን ወዲዋ ዘሎ ተቐዳዳማይ ክኸውን እንከሎ፣ ኣብዛ ማልያ መርሃዊ ቅዱስ ካብ ዝነበሮ ናይ ካልኣይ ደረጃ ናብ ራብዓይ ወሪዱ። ብተመሳሳሊ ዓወት ሃብቶም ካብ ሻዱሻይ ናብ ሻብዓይ ከንቆልቆል እንከሎ፣ ቢንያም ግርማይ ግና ኣብ መበል 24 ደረጃ ይርከብ። ንናይ መንእስያት እትወሃብ ማልያ ሩዋንዳዊ ተቐዳዳማይ ክለብ ቤኔዲክሽን ኤክሰል ኤነርጂ ዲደር ሙያንዛ ብ17 ሰዓትን 38 ደቂቕን 37 ካልኢትን ይመርሓ ኣሎ። ኤርትራውያን ተቐዳደምቲ ያዕቆብ ደበሳይ፣ ሄኖክ ሙሉብርሃን፣ ቢንያም ግርማይን ድማ ኣብ ሓምሻይን ሻድሻይን መበል 12 ተሰሪዖም ኣለዉ። ብጋንታ ደረጃ ኣስታና ብ52 ሰዓትን 53 ደቂቕን ባዶ ሰለስተ ካልኢትን ግዜ ብምእካብ መሪሕነታ ክትዕቅብ እንከላ፣ ሃገራዊት ጋንታ ኤርትራ ድማ ብ1 ደቂቕን 11 ካልኢትን ተበሊጻ ኣብ ካልኣይ ደረጃ ተቐሚጣ ኣላ። ሎሚ ዓርቢ መበል 11 ግዜ ዝካየድ ዘሎ ናይ 2.1 መዐቀኒ ዘለዎ ዙር ሩዋንዳ ተቐዳደምቲ ካብ ሙሳንዘ ተበጊሱ ኣብ ኒያማታ ብዝዛዘም ናይ 120.5 ኪሎ ሜትር ውድድር ቀጺሎም ክውዕሉ እዮም። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ። ሰላም።